ፋዘር። ሃሌሉያ። እስኪ ንእሽተይ ነመስግን። ሃሌሉያ፣ ሃሌሉያ። እዚ ዕድል ዝሃበና ኣምላኽ፣ ሃሌሉያ። ዋላ ብህይወት ደው ክንብል ከማን ዕድል ዝሃበና፣ ሃሌሉያ። Thank you, Jesus. ክብሪ ንኣምላኽ ይኹን። ናይ ሎማዓንቲ ኣነ ካብ ሕፅር ዝበለ ሓሲበ ዘለኹ እንታይ ድብል ኣርእስቲ ኣምፅአ፣ ሓይሊ ኣምላኽ ትብል። ሓይሊ ኣምላኽ፣ እግዚኣብሔር ይመስገን። ናይ እግዚኣብሔር ሓይሊ ማለት እዩ። ምኽንያቱ ናይ ሰብ ሓይሊ ኣሎ፣ ናይ እግዚኣብሔር ሓይሊ ኣሎ፣ ናይ ሰይጣን ሓይሊ ኣሎ፣ ብዙሕ ዓይነት ሓይሊ ኣሎ። ናይ እግዚኣብሔር ሓይሊ ሎማዓንትን ክንመሃር ኢና። እቲ ናይ እግዚኣብሔር ሓይሊ ግን ንዓና ዝተዋሃበና ማለት እዩ። ኣብ መዝሙር ዳዊት 105 እንታይ ድብል ቃል ኣሎ? መበገሲ ክኾነኒ እንታይ ድብል ኣሎ? ኩሉ ግዜ ብፍላይ በቲ ሓድሽ ትርጉም ክነንብቦ ከለና እንታይ ድብል? ንገጹን ንሓይሉን ኩሉ ግዜ ድለዩ ይብለና። ኩሉ ግዜ ክንደልዮ ዘለና 105 ፍቕዲ 4 ማለት ኩሉ ግዜ ክድለ ዘለዎ ንገጹን ንሓይሉን። ገጹ ማለት እቲ ፕረዘንስ ናቱ ማለት እዩ፣ እቲ ህላውነቱ። ሓይሉ ኸዓ እቲ ዓቕሙ ማለት እዩ። ምኽንያቱ ኣብዚ ምድሪ ክንነብር ከለና ከም ሰብ ክትነብር ትኽእል ኢኻ ማለት ብብዙሕ ሓርጎጽጎጽ ወይ ሰብኣዊ መንነት ጥራይ ተገሊጹ ክትከይድ ትኽእል ኢኻ። ንሕና ግን እንታይ እዩ ናይ ኣምላኽ ሓሳብ ኩሉ ግዜ ኣብ ህይወትና ናቱ ነገር ኣቐሚጡ ወይ ናቱ ስራሕ ሰሪሑ ተጠቂምልና ንኻልኦት ንበረኸት ኮይና ክንሓልፍ እዩ እቲ ቀንዲ ሓሳብ ማለት እዩ። ኩሉ ግዜ ዝደጋገም ክኸውን ይኽእል እዩ፣ ግን እቲ ሓሳብ ናይ ኣምላኽ ኣብዚ ምድሪ እንታይ ክንገብር ክጥቀመልና ሓይሉ ሂቡ፣ ጸግኡ ሂቡ፣ ዘሎ ኢንቨስት ገይሩ እንታይ ክጥቀመልና እዩ ዝደሊ ማለት እዩ። ስለዚ ብግዲ እዩ ንሕና ከም ክርስትያናት ሓይሊ ከድልየና፣ ሓይሊ ክንደሊ ማለት እዩ። ኣነ ብሓይለይ ብክእለተይ ወይ ክኸይድ እየ እንድሕር ኢለሲ እቲ ዝመፀኒ መውቃዕቲ ናብራ ገለገለስ እንታይ ድዩ ኢልካ ፍረ ኣልቦ እዩ ዝኸውን ማለት እዩ። ስለዚ ኩሉ ግዜ ሓይሊ ኣምላኽ ክንደሊ ይግበአና ማለት እዩ። እግዚኣብሔር ይመስገን። ብዛዕባ ሓይሊ ኣምላኽ ኣብ ሓድሽ ኪዳን ጽቡቅ ገይሩ ገሊጽዎ ኣሎ። ሓይሊ ኣምላኽ እንታይ እዩ ድብሎ ምእንታን ክፍለየና ፍልይ ዝበለ በቲ ናቱ ትርጉሙ ክንዛረብ፣ ኣነ ብግሪኽ ዝረኣኽዎ ማለት እዩ። ሓንሳብ ሓንሳብ እዚ ግሪኽ ገለ ክርድአና ኣገዳሲ እዩ። ንምንታይ መሲልኩም? ብዝሒ ፍልጠት ኣይኮነን ዝገልጽ ግሪኽ ምፍላጥ ማለት። ማለት ግሪኽ ኣይፈልጥን እየ ባዕለይ፣ ግን እንታይ ይጠቕመካ? ትኽክል ዝኾነ ቃሉ፣ ትኽክል ዝኾነ ትርጉሙ ክርደእካ። ምኽንያቱ ኩሉ ሓይሊ ኣምላኽ፣ ሓይሊ ኣምላኽ፣ ሓይሊ ኣምላኽ ኢሉ ስለ ዘቐምጦ ይተሓዋወሰካ እዩ ማለት እዩ። ስለዚ እዚ ዲናሞ ሰሚዕኩም ትፈልጡ? ዲናሞ መቸም ኣብ ብፍላይ ምስ መኪና ዝተኣሳሰር፣ ምስ ሓይሊ ኤሌክትሪክ ዝተኣሳሰር ይርደአና እዩ። ካብ ከምኡ ዝመፀ እዩ እዚ ሓይሊ ኣምላኽ ማለት እዩ። እሱ እዩ እቲ ምንጪ ማለት እዩ። ሕጂ ብዲናሞ ደሓን ንሓዞ ማለት እዩ። ዲናሞ ንኣብነት ብቐልል ዝበለ እንድሕር ወይ ኣብዚ ላዕሊ እንድሕር ማይ ክትኣቱ፣ ኣብዚ ላዕሊ እንድሕር ማይ ቡምባ ጌርና ክንገብር እንድሕር ኮይና ሓይሊ የብሉን። መብዛሕትኡ ግዜ ቡምባ ምሽ እንታይ ትገብር? ዲናሞ ጌርካ ግን እንታይ ትገብር? ተደይቦ ማለት እዩ። ሕጂ ሓይሊ ኣለዎ ማለት እዩ። ስለዚ ብኸምዚ መንፈስ እንድሕር ርኢናዮ ሓይሊ ኣምላኽ ፍልይ ዝበለ እዩ ማለት እዩ። ዘይከኣል ነገር ደኽእል ማለት እዩ። ሕጂ በቲ ንፈልጦ ቋንቋ ክዛረብ ደልየ ማለት እዩ። ዲናሞ እንተኢልኩምስ ክትዝክርዎ ትኽእሉ ኢኹም። ንኣብነት ወይ ከዓ ብሽክለታ ክትከይድ ከላ ነታ ኤሌክትሪክ ነታ እንታይ እያ ትብል? ነታ ጎማ ትንክፍ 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 ተብላ ምሽ? ሽዑ እንታይ ትገብር? ኣብቲ ቅድሚት ጠጠው ትብል ኣላ። ብፍላይ ናይ ቀደም ዳሪኦም ንሳ እታ ዲናሞ ዋላ ኣይኮነት። እንታይ ትገብር? ሓይሊ ኤሌክትሪክ ልቸ ትውላዕ ማለት እዩ። ሕጂ እቲ ዲናሞ ዝብል ሲ ካብ ከምኡ ዝወፀ እንታይ ይበሃል እዩ ማለት እዩ። ሕጂ ኣብ ሓድሽ ኪዳን እቲ ሓይሊ ኣምላኽ፣ ሓይሊ ፓወር ኢልዎ ደሎ ነዚ ዘመልክት እዩ ማለት እዩ። ነቲ ትረት ኣይኮነን ዘድልዎ፣ ነቲ ንዑ ዘመልክት ኣይኮነን። እግዚኣብሔር ይመስገን። ናብኡ ክንሓልፍ ኢና። ቅድሚ ሓይሊ ኣምላኽ ምርኣይና ኸዓ ስልጣን ድብል ክንርኢ ኢና ማለት እዩ። ኢንፋክት እዛ ሓሳብ እዚ ካብ ምንታይ መፂኒ፣ ዜናዊ ብቐዳማይ ወክ ዳገርና ከለናስ ሓንቲ ቃል ኣንቢበስ ኢሉስ ይነግረኒ ነይሩ። ሕጂ ብጣዕሚ ገሪምኒ። እንታይ እያ ትብል? ኣብ መዝሙር ዳዊት 78 እያ ዘላ። ግን ብኣ ኣይኮንኩን ኣነ ሎማዓንቲ ዝሰብኽ፣ ግን ሓሳብሲ ኣበጊሳትኒ ማለት እዩ። ብኡስ የስተንትን ነይረ። እንታይ ትብል? ሓይሊ ኣምላኽ ነዚ ወለዶ እዚ ሓይሉ ነቲ ዝመጽእ ወለዶ ኸኣ እንታይ ክገብሩ ስልጣኑ ክነግር እየ ኢሉ ዳዊት ማለት እዩ። ሕጂ እንታይ እዩ እቲ ፍልልይ ኢለስ ክሓስብ ጀሚረ ማለት እዩ። ነዚ ዝወለዶ እዚ ሓይሉ ነቲ ዝመጽእ ወለዶ ኸኣ ነቲ ኔክስት ጀነሬሽን ከኣ እንታይ ክገብር እየ? ስልጣኑ ክነግር እየ ይብል ነይሩ። ሕጂ ከመይ እዚኣ ብጣዕሚ ገሪማትኒ ገለ ስብለን ነይሩ። ሕጂ ኣነ ኸኣ ንዓ ሒዘ ስኢለ ኣስተንትን ነይረ ኣብ ገዛ ካብ ከምኡ እየ ተበጊሰ ማለት እዩ። ሕጂ ብዛዕባ ሓይሊ ኣምላኽ ጽቡቕ ዝኾነ ምርዳእ ክህልወና ንእሽተይ ማለት እዩ። ዲፕ ኣይከይንን ግን ቅድሚ ሓይሊ ኣምላኽ ምርኣና ግን ስልጣን ድብል ክንርኢ ኢና ማለት ስልጣን ንኣማኒ ማለት እዩ። ኣውቶሪቲ ዝበሃል መቸም ከም ትፈልጦ ብዛዕባ ኣውቶሪቲ ክንዛረብ ኮና ቀዳማይ ንረኽቦ ኣብዚ ምድሪ መን እዩ ተዋሂቦ ቀዳማይ ኣውቶሪቲ እሞ? ኣብ ዘፍጥረት 3 መን እዩ ሓይሊ ስልጣን ተዋሂቡ እዚ ምድሪ? ኣዳም። 3:15 ቀዳማይ ማለት እዩ። እግዚኣብሔር ግዝኣያ ነዛ ምድሪ እንታይ ግበራ? ምለካ፣ ዶሚንየን ግበራ። ኣብ ኩሉ ስልጣን ዝሃቦ ከም ምስሉ ኮይኑ ኣብዚ ምድሪ እዚ ክስታይ ክገብር እግዚኣብሔር ወኪል ዝሓደጎ ንመን እዩ? ንኣዳም እዩ። ኣብ ግን ነዚ ነገር እዚ መን ፈልጦ እዩ? ዲያብሎስ ስለ ዝፈልጦ እንታይ ገይሮ? 3:15 ጌና ንርአ። ንፈልጦ ኢና ግን ዳንበብና ክንከይድ ጽቡቕ እዩ። ዘፍጥረት 3:15። ካብ 14 እንታይ ኢሉ? ኖ፣ ኖ፣ ካብ ክንደይ ክንለና መሲልኩም? ካብ 5 ደኣ፣ 3:5። እቲ ተመን ድማ ነታ ሰበይቲ ኣይፋልኩም ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኸፍታ ከም ኣምላኽኩም ከም ትኾኑ ጽቡቕ ክፉእን ከኣ ከም ትፈልጡ ስለ ዝፈለጠ እዩ እሞ እምበር ከቶ ኣይትሞቱን ኢኹም በላ። እታ ሰበይቲ ድማ እታ ኦም ምብላዓ ጥዕምቲ ንኣዒንታ ኸኣ ጽብቕቲ ጥበብ ምሃባ እውን እተብህግ ኦም ምዃና ርእያ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ሽዑ ኣዒንቲ ክልቲኦም ተኸፍታ ጥራይ ምዃኖም ድማ ፈለጡ እንዳበለ ይቐጽል ማለት እዩ። ኣብዚኣ እዩ ሰይጣን እንታይ ገይርዋ? ነታ ስልጣን ብሓጢኣት ኣቢሉ ፈላልዩ ነታ ስልጣን ዝወስዳ ዘሎ ማለት እዩ። ድሕሪ ኩላ ኣጽኒዕናያ ማለት እዩ። ስለዚ ኣብ ምንታይ ንሪኦ ከምኡ ክብል ከሎ እንድሕር ኢልና ኸኣ ኣብ ሉቃስ ምዕራፍ 4 እንድሕር ርኢና ዲያብሎስ ንጎይታ የሱስ ክርስቶስ ክፍትኖ ከሎ እንታይ ኢሉ? ኣብ ላዕሊ ቦታ ወሲዱ እንታይ ኢሉ? ኩሉ ናይዛ ዓለም ስልጣን ተዋሂብኒ ኣሎ ኢሉ። ካበይ ኣምፂኦ? ተኣሳሰረ ማለት እዩ። ኩሉስ ተዋሂብኒ ኣሎ ኢሉ። ሕጂ ዳሕና ኣይነንቦን ኢና ንሱ ንፈልጦ ስለ ዝኾነ። ሕጂ ስልጣን ንሰይጣንሲ ብካብ መን እዩ ኣምፂዎ? ካብ ኣዳም እዩ ማለት እዩ። ስለዚ እዚ ዳሕረዋይ ኣዳም እዩ ሕጂ እንታይ ይበሃል ገብር ዘለዎ ማለት እዩ። ነዚ ነገር እዚ ከልግሶ ወይ ከዓ ነዚ ነገር እዚ ክምንጥሎ ዝመፀ ናብዚ ምድሪ ማለት እዩ። ሕጂ ካልእ፣ በቲ ንፈልጦ ናይ ምድሓን ኣብ ቦትኡ ከሎ ናይ ስልጣን ናይ ምምላስ ከዓ ካልእ ምስኡ ፓራለል ዝኸይድ ስራሕ እዩ ማለት እዩ። የሱስ ክርስቶስ፣ ከም ትፈልጥዎ እቲ ስራሕ ኣብ መስቀል ይፈጺሞ፣ ምሽ? ኩላና ንፈልጦ ኢና። ሞይቱ ምስ ተንስአ ግን ሓንቲ ቃል ተዛሪቡ፣ ብፍላይ ጌና ነንብባ መዝሙር፣ ኣኖ፣ 28 ኩላና ንፈልጣ። ማቴዎስ 28 ኬድና እንድሕር ኣንቢብናዮ፣ ካብ 18 እንታይ ኢልና? የሱስ ቀሪቡ ከምዚ ኢሉ ተዛረቦ፣ "ኣብ ሰማይ ኣብ ምድርን ኩሉ ስልጣን ተዋሂብኒ ኣሎ።" እዚ ሕጂ ጳውሎስ ዳሕሪ ገሊጹ ኣሎ። እዚ ብድብድብ እዩ ዝዛረቦ ዘሎ። ኣብዚ ግን እንታይ ኢሉ? ኣብ ምድሪ፣ ኣብ ሰማይን ኣብ ምድሪ፣ ቅድሚ ሕጂ ስልጣን ኣይነበሮን ድዩ ዝብል ሕቶ ክመጽእ ይኽእል። ቅድሚ ሕጂ ስልጣን ኣይነበሮን ድዩ? እዚ ኣብ ምድሪ ንመን ሂቦ ነይሩ? ንኣዳም ሂቦ ነይሩ። እንድሕር ርኢኹም፣ ምናልባት ከይትገፍሓና እምበር፣ እንድሕር ርኢኹም ኣብ ብሉይ ኪዳን ናይ ነህምያ ኣምላኽ ሰማይ ከስልጠና እዩ ድብል። ኣምላኽ ሰማይ ወይ ከዓ ጎይታ ሰማይ ዝብል እንታይ ማለት እዩ? ብዙሕ ግዜ እቲ ናይ ምድሪ ብሰይጣን እዩ ተታሒዙ ዘሎ፣ ወይ ናይ ዓለም ብሰይጣን እዩ ተታሒዙ ነይሩ። ሕጂ የሱስ ክርስቶስ እዩ እንታይ ክገብሮ መፂኡ? ክልብጦ ዘለዎ ማለት እዩ። ሕጂ ግን ኣብ ሰማይን ኣብ ምድርን ስልጣን ተዋሂቡ። ሕጂ ንኣምላኽ እንታይ ኢና ንብሎ? ኣምላኽ ሰማይን ምድርን ክትብሎ ትኽእል ኢኻ ማለት እዩ። ወይ ከዓ ጎይታ ሰማይን ምድርን ማለት እዩ። ዋላ ሓንቲ ክጉይትቶ ይኽእል እዩ፣ ግን ብሕጊ ኢና ንብል ዘለና። ማለት እንታይ ይበሃል? ሌጋሊ ኢና ንዛረብ ዘለና እምበር እግዚኣብሔር እግዚኣብሔር እዩ። ሌጋሊ ግን ካብ ኣዳም እዩ ተመንጢሉ ዘሎ ማለት እዩ። ሕጂ ኩሉ ግዜ፣ ነቲ ሕጋዊ ነገር ክንርኢ ኣለና። እግዚኣብሔር ከም ቃሉ ስለ ዝኾነ ንቃሉ ከዓ ሕጊ እቲ ቃል ንባዕሉ ሕጊ ነቲ ቃሉ ኣይሰብሮን እዩ ማለት እዩ። ምኽንያቱ ሓለፋ ዋላ ኣብ ካልእ ጽሑፍ እንታይ ኢሉ? ሓለፋ ስመይ ንቃለይ የኽብሮ ይብሎ ማለት እዩ። ስለዚ በዚ እንድሕር ርኢና እንታይ ገይሩ ማለት እዩ? 28:18 ከም ዘንበብና ኣብ ሰማይ ኣብ ምድሪ ስልጣን ተዋሂብኒ። ኪዱ ሕጂ እንታይ ግበሩ? ኪዱ ብስም ኣቡነ መንፈስ ቅዱስ እንዳጥመቕኩም ገለ ኢሉ እቲ መልእኽቲ ሂቦም ማለት እዩ። ግን እታ ቀዳመይቲ ትመጽእ እንታይ? ስልጣን ግን ተዋሂብኒ እዩ፣ ኣነ እውን ክበኩም ጸገም የብሉን ማለት እዩ። በሎ ሕጂ ንሕና እዚ ኦኬ ነቶም መን እዮም? ነቶም ሃዋርያት ዝበሎም ወይ ከዓ ነቶም ምስኡ ዝስዕብዎ ዝነበሩ። ብድሕሪኡ ንዓና ግን ኣብ ምንታይ ኢና ንሪኦ? ንኩሉ ኢን ጀነራል ገይሩ እንታይ ገይሩ ማለት እዩ? ወንጌል ዮሃንስ ኩላና ንፈልጣ ጥቕሲ፣ ወንጌል ዮሃንስ ምዕራፍ 1 ፍቕዲ 12 እንታይ ኢሉ? ብስሙ ዝኣመኑ ውሉድ ኣምላኽ ክኾኑ መሰል ሃቦም ትብል እንታይ? ከይድኩም ድሕሪኹማ እዛ ኣውቶሪቲ ስልጣን እያ ትብል። ድሕሪ ኣብቲ መሰረታዊ እንድሕር ኬድና ማለት እዩ። ስልጣን እዩ ትብል ማለት እዩ። ስልጣን ሃቦም እያ ትብል። መሰል ገለ ኦኬ፣ ብእንግሊዝኛ እውን ራይት ኢልዎ ኣሎ። ኣብ ግሪክ ኬድካ እንድሕር ርኢናዮ ግን እንታይ ከምዚ ኤክስኪዩቲቭ ኦክሲስ እያ ድብል ካብ ከምኡ ዝመፀ ማለት እዩ። ስልጣን ሃቦም ማለት እዩ። ስለዚ ስልጣን ሂብዎም እንታይ ማለት እዩ? ዋላ ኣብ ካልእ እንታይ ኢሉ? ካብ መንግስቲ ጸልማት ናብ መንግስቲ ፍቕሩ ወዲ የእተዎም ኣሳገሮም ኢሉ። ሕጂ ካብ ናይ ሰይጣን ዓለም ካብ ናይ ሰይጣን ኣውቶሪቲ ኣውፂእዎም ኣሎ ማለት እዩ። ነቶም ብኡ ዝኣመኑ ውሉድ ኣምላኽ ክኾኑ መሰል ዝሃቦም ሲ እንታይ? ካብቲ ናይ ሰይጣን ቴሪቶሪ ወይ ካብቲ ናይ ሰይጣን ሒዞ እየ ዝብል ኣውፂእዎም ማለት እዩ። እዚኣ ግን ብእምነት ትተኣሳሰር እያ ማለት እዩ። ካልእ ከይድና እውን ኤፌሶን ምዕራፍ 2 እውን እንተሪእና ብግልፂ ዝዛረብ ማለት እዩ። ሰይጣን ሲ እንታይ ኢሉ? ገዛእ እዛ ዓለም እዚኣ እንታይ ይገብሩ? ኣብቶም ደቂ ዘይምእዛዝ እስኪ ናንባ ኸይና ነሞ ኤፌሶን 1 ካብ 1 እንድሕር ኣንቢብና ምዕራፍ 2 ኤፌሶን ምዕራፍ 2 1 2 ንስኻትኩም ቀደም ከም ንብረት እዛ ዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቃ ስልጣን ኣየር እተመላለስኩም ብበደልኩም ብኣበሳኹም ምዉታት ነበርኩም፣ ንኣኻትኩም ህያዋን ገበረኩም። ሕጂ ፓራለል እንታይ ድኾ? ማዕረ ማዕረ ህያው ክትኮን ከለኻ ናብ ምንታይ ኢኻ ትኣቱ ዘለኻ ማለት? ኣብቲ ስልጣን መንግስቲ ኣምላኽ ኢኻ ትኣቱ ዘለኻ። ብዙሕ ካልእ ክንጠቅስ ንኽእል፣ ግን ኣነ ነታ ናይ ስልጣን ንእሽተይ ክጠቕሳ ስለ ዘለኹ እየ ማለት። ስለዚ ሓደ ሰብ ምስ ኣመነ ምስ ደሓነ እንታይ ኣሎ? ውሉድ ኣምላኽ እዩ፣ ስልጣን ኣለዎ። ስልጣን ከ ቀጥታ ምስ ምንታይ ይተኣሳሰር? ሌጋሊ ኣውቶሪቲ እንድሕር ኢልናስ ኣውቶራይዝድ እያ ትብል። ሕጋዊ ማለት እዩ። ሕጋዊ፣ ንሕና ሕጋውያን ስልጣን ኣለና ማለት እዩ። ብሕጊ እንድሕር መፂና ውሉድ ኣምላኽ ኢና። ብሕጊ እንድሕር መፂና እንታይ ኣለና ማለት እዩ? ስልጣን ኣለና። ብሕጊ ሰማይ ማለት እዩ፣ ናይ እግዚኣብሔር ማለት እዩ። ማለት ኣምላኽ ዝሰርሖ ስለ ዝኾነ፣ ጎይታ ዝሰርሖ ስለ ዝኾነ። ሕጂ ስልጣን ኣለና። ሕጂ ነቲ ሓይሊ ክፈላልዮ ስለ ዘሎ። ሕጂ እቲ ስልጣን ልክዕ ካብ ምንታይ ክትሓስብዎ ትኽእሉ እዮም? ሰይጣን ከኣ መቸም እቲ ኣሰዓዕራ ናይ ዲያብሎስ ደሓን ድሓር ክንሪኦ ኢና ኣብ ኤፌሶ ምዕራፍ 1 እውን ኣሎ። ኩሉ ምስ ሰዓሮ፣ ኩሉ እቲ ሕልቅናታት ስልጣናት ኣስተሓፈሮ ምስ በለ፣ እቲ ቀንዲ ሓይሉ እንታይ እዩ? ሓይሊ ሞት እዩ ነይሩ። ወይ ከዓ ብሓጢኣት ገይሩ ሞት እንታይ ድገብር? ድገዝአሉ ዝነበረ ዲያብሎስ ንዑ እዩ እንታይ ይበሃል ገይሩ። እምበር ጎይታ የሱስ ክርስቶስን ሰይጣንሲ እንታይ እሞ? ከምኡ ሓንሳእ ክንሓስብ ኢና። ከምኡ ኣይኮነን ግን እንታይ ኣዳምን ሰይጣንን ኢኻ ተራእዮ ዘለኻ ማለት እዩ። ሕጂ የሱስ እቲ ዳሕረዋይ ኣዳም ኢልዎ ዘሎ። ሕጂ እምበር ጎይታ የሱስ ክርስቶስ ኣብ ኩሉ ግዜ ቅድም ዝነበረ፣ ኣቐዲሙ ዝነበረ ገዛኢ፣ ጎይታ ኩሉ፣ ዕብራውያን ምዕራፍ 2 ኢና ንሪኦ ንኽእል ኢና ማለት ምዕራፍ 1። ሕጂ ግን ብኣዳም እንድሕር ርኢና ግን ክርደአና ይኽእል ማለት እዩ። ኣብ ክንዳና ዝበሃል እዚ እዩ። ኣብ ክንዳና ንሕና ክንስዕሮ ስለ ዘይከኣልና እንታይ ገይሩ? ብኣዳም ገይሩ ወይ ከዓ ብኻልእ ኣዘራርባ ኩሉ ኣብ ትሕቲ እግሩ ረጊፁ ዘዝሞቱ፣ ብሞት ገይሩ ዘሳቐዮ ዝነበረ፣ ዕብራውያን ከም ዝገብሮም ዘሳቐዮም ከም ዝነበረ፣ ንየሱስ ክርስቶስ ግን ንሞት ምስ ሰዓረ ግን ዋላ ሓንቲ ማለት ናትና ነገር ሓጎስ ኢልዎ። ዋላ እንተ ሞትካስ ናብ ኣቦኻ ኢኻ ትኸይድ። ካብዚ ዝዓቢ ሓጎስ የለን ማለት እዩ። ቀደም ሞት ደፍርሓካ ነበረ፣ ሕጂ ግን ይልወጥ ኣሎ ታሪኽ ማለት እዩ። ስለዚ በዚ መንፈስ እንድሕር ርኢናዮ፣ እቲ ውግእ ምሳይ ምስ ሰይጣን እዩ እምበር ነይሩ፣ ምስ ልዕሊ ኩሉ ልዑል ዝኾነ፣ ማይቲ ዝኾነ ጎይታ የሱስ ምስኡስ ኣይኮነን ማለት እዩ። ግን ኣብ ክንዳይ ኮይኑ፣ ከማይ መሲሉ፣ ንጹህ ኮይኑ ብኩሉ እንታይ ይበሃል ገይርዎ ማለት እዩ። ስለዚ ኣብኡ ምስ ሰዓሮ እንታይ ደረድአና? ስልጣን ሂብና እዩ። ሕጂ ኣምፂ እቲ መፋትሕ ሂብና እዩ። እቲ ኩሉ እንታይ ይበሃል ሂብና እዩ። ሕጂ እቲ ፕሮብሌም ግን ከመይ ክንገልፆ ንኽእልና ማለት እዩ? ሰይጣን ግን ስቲል ከም ዘለዎ ኣብ ዓለም ገዚ እዩ። እንታይ የሱስ ክርስቶስ እንድሕር ኣብ ዮሃንስ 14 ገዛ እዛ ዓለም መፅእ ኣሎ፣ ኣባይ ግን ስልጣን የብሉ። ኦኬ፣ ምስኡ እንድሕር ኣለና ኣባና እውን ስልጣን የብሉ። እሺ፣ ንስኻ ስልጣን ኣለካ በንፃሩ። ኣሜን። ሕጂ በየን ኣብነት ክንርዳእ ንኽእል? ምናልባት ንሕና ኣብዚ መንግስታት ስለ ዘይንፈልጥ ኣይንፈልጥን እምበር፣ ኣብ ናይ ንኣሽቱ ኮልና ወይ ንሕና ንዝክሮ ናይ ደርግን ናይ ኤርትራ ወይ ናይ ሻዕብያን እንድሕር ርኢናዮም፣ እንታይ ትርኢ? ምስ ኣተዉ፣ ሕጂ ንኣብነት ኣነ ሕጂ ንእሽተይ ከለኹ ዝዝክሮ፣ ሰበ ስልጣናት ነይሮም፣ ብጣዕሚ ዘፍርሑ ናይ ደርጊ፣ ኤርትራውያን ከሎስ ናይ ደርጊ ሰበ ስልጣን መዓርግ ዝነበሮም፣ ሻምበላት፣ ገለ ብዙሕ እንታይ ይበሃል ዘሎ። ብፍላይ ሓደ ዝዝክሮ ነይሩ ጎረቤትና፣ ብጣዕሚ እንታይ እዩ ነይሩ፣ ወዱ ዓርኪ ስለ ዝነበረ፣ ወላ መልክዑ፣ ወላ እንታይ ይበሃል የፍርሐካ እዩ። እቲ እንታይ ይበሃል ማለት፣ እቲ ስልጣኑ፣ እቲ ወተሃደራዊ ገይርዎ ገለ ክኸይድ ከሎ። ዓርኪ ናጽነት ምስ ኮነ ወይ ተጋደልቲ ምስ ኣተወ ማለት እዩ፣ ንሕና ብዙሕ እቲ ፍልልይ ኣይርደኣካን። ግን እቲ ወድስ ጎረቤትና እዩ። ግን ዋላ ሓንቲ ክስታይ ዘይኮነ፣ ደይፍርሐካ። እቲ እንታይ ይበሃል ማለት፣ ካልኣይ እቲ ስልጣን የለን፣ እቲ ክዳውንቲ የለን፣ እቲ ዋላ ሓደ የለን ማለት። ሕጂ እንታይ እዩ ማለት እዩ? እታ መንግስቲ ስለ ዝተሳዕረት፣ እታ መንግስቲ ስለ ዘየላ፣ ዋላ ሓንቲ ሓይሊ የብሉን ማለት እዩ። ሓይሊ የብሉን። ሕጂ እዚ ክንብል ከለና ግን ኣክት ገይሩ ክንቀሳቐስ ይኽእል እዩ ማለት እዩ። ከምኡ ኢሉ ክመላለስ ይኽእል እዩ። ከም ስልጣን ዘለዎ፣ ከም ሓይሊ ዘለዎ ኮይኑ ክመላለስ። ሕጂ ኣንኣውቶራይዝድ እኮ ሕጋዊ ኣይኮነን። ዘይሕጋዊ ኮይኑ ግን ክመላለስ ይኽእል እዩ። ብዘይሕጋዊ መንገዲ ግን ክመላለስ ይኽእል እዩ። እታ ስልጣን ትርዳእና፣ ስልጣን ማለት እግዚኣብሔር፣ ወይ ከዓ በዚ ናይ መንግስቲ ኮይና ኣነ ፖሊስ ዘይኮንኩ ከም ፖሊስ ኮይነ ክንቀሳቐስ ይኽእል እየ ማለት እዩ። ፓወር ኣለኒ፣ ኩሉ ዕጡቕ እየ፣ ግን ስልጣን ግን ወይ ላይሰንስ የብለይን ማለት እዩ። ብኻልእ ኣዘራርባ ማለት ላይሰንስ ሕጂ ዘይሕጋዊ እዩ። ሕጂ ወላ ክንጽሊ ክንዋጋ መናፍስቲ ክንጽልየሎም ኮና ከነውፅኦም ገለ ክንናስ ክንሓስብ ዘለና ስሱ እዩ። ዘይሕጋዊ ምዃኑ፣ ፍቓድ ከም ዘይብሉ፣ ወረቐት ከም ዘይብሉ ኢልካ ማለት ንስኻ ከም ፖሊስ ኮይንካ ተውፅእ ኣለካ ማለት እዩ። ትርድእ ኣሎ? ከም ፖሊስ ኮይንካ ተውፅእ። ተዘይኮይኑ ግን እንታይ ሓንሳ ሓንሳ ከምኡ ዓይነት ምርዳእ ስለ ዘይብልካ፣ ካልእ ይመስል እዩ ማለት። ሕጂ እዚ ግን እንታይ ሰይጣን ኩሉ ግዜ ሕጊ የብሉን። ብፍላይ ኣብ ኣመንቲ ዋላ ሓንቲ ስልጣን የብሉን። ዋላ ሓንቲ፣ ምኽንያቱ ኦልሬዲ እንታይ ይበሃል እዩ፣ ስዑር እዩ። ግን ኣክት ክገብር ይኽእል እዩ፣ ብሓሶት ክመላለስ ይኽእል እዩ፣ ክዳን ገይሩ ክመላለስ ይኽእል እዩ፣ መልኣኽ ብርሃን ክመስል ይኽእል እዩ፣ ብዙሕ ነገር ገብሮ ይኽእል ማለት እዩ። ግን ስቲል እንታይ ኢና ክንርዳእ ዘለና? ንስኻ ስልጣን ከም ዘለካ፣ ስልጣን እታ መንግስቲ ከም ዝሰዓረት፣ እቲ ንጉስ ስዒሩ ከም ዝሃበካ፣ መፍትሕ ከም ዝሃበካ፣ ኩሉ ከም ዝሃበካ ክትኣምን ኣለካ። እዚ ኣብ ህይወትና ኣገዳሲ እዩ። ሕጂ እንድሕር ኣጽሚምናዮ ኣብ መናፍስቲ ገለ ጥራይ እንድሕር ኣምጺናዮ ብጣዕሚ ውሑድ እዩ፣ ሓቂ ዘረባ እንዛረብ። ግን ኣብ ኩሉ ህይወት እየ ዝብል ዘለኹ ማለት ኣብ ኩሉ ህይወትና ከም ናይ መንግስቲ ኣምላኽ ኣምባሳደራት ኮይንካ ክትመላለስ ፍልልይ ኣለዎ ማለት እዩ። ስለዚ እዚ ከም ዝብለኩም ጸንሑ፣ ናይ ደርጊ በዓል ስልጣን ዝነበረ፣ ኣነ ሕጂ ፕራክቲካል ስለ ዝረኣኹ ብጣዕሚ እያ ትገርመኒ። ዋላ እሳ እታ፣ ወላ እቲ ወዙ ይጠፍዩ፣ እቲ መልክዑ፣ እቲ እንታይ ይበሃሉ፣ እቲ ጉብዝንኡ ገለ ይጠፍዩ ማለት እዩ። ብዙሕ ኣይጠዓሞን ብድሕሪኡ ኸም ዝክረ። ሕጂ እንታይ እቲ ክሳብ ክንደይ ናይ ዲያብሎስ ነገር ምዃኑ ተሓሲብካዮ ንርዳእካ ማለት እዩ። ሕጂ ስልጣን፣ ብኸምዚ ንሕና ስልጣን ኣለና ማለት እዩ። ብክርስቶስ የሱስ ስልጣን ሂብና እዩ ማለት እዩ። ኣሜን። እቲ ጸወታ ዘሎ ግን እንታይ፣ ሰይጣን ከም ስልጣን ዘለዎ ኮይኑ ክመላለስ እዩ። ከተፍቅደሉ የብልካን። ንስኻ ከዓ ስልጣን ከም ዘለካ፣ ወረቐት ከም ዘለካ፣ ላይሰንስ ከም ዘለካ፣ ፍቓድ ከም ዘለካ፣ ፍቓድ ዘይብሉ ምዃኑ ንሱ እንታይ ይበሃል ማለት እዩ። ሕጂ ብዘይ ፍቓድ ዝጥቀም ሓይሊ ኩሉ ካብ ሕጊ ወጻኢ እዩ። ንምንታይ ይጎይዎም ነዞም እንታይ ይበሃል፣ ነዞም ከተርቲ ወይ ዝኾነ ዕጡቓት እንታይ ኮይኖም እንታይ ኢልና፣ ካብ ሕጊ ወጻኢ እዩ እምበር ሓይሊ እኮ ኣለዎም። ሕጂ ዲያብሎስ ሓይሊ ኣለዎ፣ ስቲል ሓይሊ ኣለዎ። ኣብ ዓለም ንሪኦ ኢና ማለት እዩ። ምኽንያቱ ኣብቶም ደቂ ዘይምእዛዝ ዝገብር ኣሎ ኢሉ። ግን ኣባኻ ክመጽእ ከሎ ግን ስልጣን የብሉ፣ ተፍቅደሉ የብልካን ማለት እዩ። ሕጂ እዚኣ ስልጣን ተረዲኣትና ኣላ። ሓይሊ ግን፣ ሕጂ ሓይሊ ብዙሕ ኣዘራራቢ ክኸውን ይኽእል እዩ። ኣነ ብዝርድአኒ ከካፍለኩም፣ ምኽንያቱ ኣነ ሕጂ ብዝሃንጸና መንገዲ ገይረ ክካፍለኩም። ሓይሊ ከምዚ በቃ ክላእ ንሕና ደኣ ሓይሊ የብልናን ንኽንብል ዘይኮነ፣ እንታይ እዩ? ከምዚ ንኣብነት ስልጣን ኮንስታንት እዩ፣ ኣይለዋወጥን እዩ። ተወሊድካ ኣሊኻ ዋላ ሓንቲ ዝለዋወጥ ኣይኮነን። ሓይሊ ግን ይለዋወጥ እዩ። ንምንታይ እንድሕር ኢልና፣ ምስ ዝምድና ዝተኣሳሰር ሓይሉ ከም መዓልታቱ ንኣብነት ርሑቕ ከይከድና ምስ ዝምድና ዝተኣሳሰር እዩ ማለት እዩ። ብጸሎት ዝመጽእ ኣሎ፣ ደሓን ክንዝርዝሮ ኢና ማለት እዩ። ሓንሳብ ሓንሳብ እንታይ መስለካ፣ ሕጂ እቲ ናይ ሓይሊ እምነት ኣሎ ኣብኡ ዝኣቱ፣ ቃሉ ዝኣቱ ኣሎ፣ ኩሉ ይኣቱ። መንታል ከምዚ ተስፋ ዘይብልና ኮይና ከይንመላለስ ግሉጽ እዩ። ሓይሊ የብልናን ኣይኮንኩን ዘለኹ፣ ግን ስቲል ሓይሊ ግን ተዛማዲ እዩ፣ ሬላቲቭ እዩ። ምሻሎ ስኢሉ በቃ ሓይሊ ኣለካ ኢልካ ትኸዶስ ኣይኮነን። ሓይሊ ቀጻሊ ትምልኦ፣ ቀጻሊ ክስታይ ትገብሮ፣ ትቐርቦ ናብ ኣምላኽ ቀሪብካ። ምኽንያቱ ከምዚ ክብለኩም ጸናኹ መዝሙር ዳዊት 105 እንታይ ኢሉ? ኩሉ ግዜ እንታይ ድለዩ ኢሉ? ንገጹን ንሓይሉን ድለዩ ስለ ዝብል ኩሉ ግዜ ምስኡ ዝተኣሳሰር እዩ፣ ምስቲ ወሃቢ ዝተኣሳሰር እዩ ማለት እዩ። በቃ ንስኻ ውሉድ ኢኻ ኢሉ ሓይሊ ጥራይ ሂብካ ዝኸይድ ዘይኮነስ፣ እንታይ ደኣ ምስኡ ምስ ጠበቅካ ምስኡ ዝተኣሳሰር እዩ ሞር ማለት እዩ። ሕጂ ናትና ሪሌሽንሺፕ እንታይ ብከምዚ እንድሕር ኮንስትራክት እንድሕር ሃኒጽና ሞር ንኽትጠብቕ እየ ዝዛረብ ዘለኹ። ሞር ምስ ኣምላኽ ኣብ ዝጠበቕካሉ ሞር ሓይሊ እንዳተሰምዐካ፣ ሓጎሱ፣ ምሽ ሓጎስ ኣምላኽ ሓይልኹም ኢሉ ሓጎሱ እንዳተረዳእካ፣ ፍቕሩ ኣምላኽ ደሪኽና ብል ምሽ ፍቕሩ ክድርኸካ ይጅምር። ምድራኽ መቸም ናይ ሓይሊ ጉዳይ እዩ። ሕጂ ምስ ከምኡ ዝተኣሳሰር እዩ ማለት እዩ። እምበር ኣምላኽ ኣብቲ እስኻ ኣብዚ ኮይንካ ኦኬ ውሉድ ኢኻ፣ ግን ሓይሊ የብልካን። ማስ ብሓይልስ ኣይትኣቱን ኣይትወጽእን ኢኻ ማለት እዩ። ሕጂ እታ ቁሩብ ተጸግም እንታይ እያ? ቀጥታ ሓይሊ ምስ ተኣምራት ምስ ክስታይን ስለ ነተኣሳስሮ፣ ኣነ ንዓይ ኣብ ኣእምሮይ ስለ ዝመጸኒ ከ መብዛሕትኡ ግዜ ከምዚ ጌርና ኣይነጽቦ። ሓይሊ ምስ ብዙሕ እዩ። ንኣብነት ናይ ምንሹም እንድሕር ኢና፣ ናይ ሳራ እንድሕር ኢና እንታይ ኢላ? ነቲ ተስፋ ዝገብር ርጉጽ ስለ ዝገበረቶ ብእምነት እንታይ ኢላ? ሓይሊ ረኸበት፣ ንክትጠንስ ሓይሊ ረኸበት ይብል። ኣብ ኩሉ እዩ ዝኣቱ ማለት እዩ። እምበር ምስ ዲያብሎስ ምስ ገለ ንክትዋገሉ ጥራይ ኣይኮነን ሓይሊ ማለት እዩ። ሕጂ ቀጥታ ሓይሊ ምስ ውግእ ስለ ዝመጸካ እዩ ማለት እዩ። ንኸተንብብ፣ ሓድሽ ሓሳብ ንኸተምጽእ ገለስ ብዙሕ ሓይሊ የድልየካ እዩ ማለት እዩ። ስለዚ ቀጥታ ምስቲ ወሃቢ ወይ ከዓ ምስ ኣምላኽ ዝተኣሳሰር እዩ ማለት እዩ። ኤፌሶን ምዕራፍ 1:19 ካብ ላዕሊ እንድሕር ኣንቢብና፣ ኣምላኽ ንክርስቶስ ካብ ምዉታት ኣተንሲኡ፣ ኣብ የማን፣ 19፣ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስም ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጡ እጽልየልኩም ኣለኹ። እዚኣ ሕጂ ብፍላይ ብትግርኛ እንድሕር፣ ትግርኛ እንድዩ ግን በቲ ሓደ ክልተ ቨርዥን ትግርኛ እዩ ዘሎ፣ ምሽ? ክልተ ዓይነት ትግርኛ እዩ ዘሎ። እቲ ሓደ ትግርኛ ድሒሩ ዝተጻሓፈ፣ ሕጂ እንታይ እቲ ፍልልዩ? ሕጂ ሓደሽቲ መብዛሕትኡ ግዜ፣ ዋ፣ ሓንቲ መጽሓፍ ዶ፣ ኣነ ንባዕለይ ከምኡ እየ ዝብል፣ ሓንቲ መጽሓፍ ዶ ኣይኮነትን ኣትብል። እንታይ እቲ ፍልልዩ እንድሕር ኢልና፣ ንኣብነት ክገልጸልኩም፣ ንኣብነት 1880 ገለን ዝተጻሕፈት ኣላ፣ ዝተተርጎመት። ባይ ዘ ወይ ጸዓዱ ኣይኮኑን ተርጒሞማ፣ ባዕሉ ተወልደ መድህን ዝበሃል እዩ ተርጒማ። ባዕሉ እዩ ተርጒማ ምስ ምጽኣት ኮይኑ ብርግጽ ግን፣ ወይ ኢሳቅ ተወልደ መድህን ዝበሃል ቤት ትምህርቲ ትፈልጡ ዲኹም? ኣቦኡ ማለት እዩ። ንኢሳቅ ተወልደ መድህን ሲ ኣቦኡ ማለት እዩ። ሕጂ እሱ ቀሺ እዩ፣ ናይ ኬንሻ ባክግራውንድ ዘለዎ ኮይኑ፣ ግን እንታይ ገይሩ ተርጒሞማ እዮም ማለት እዩ። ብዙሓት እዮም ተርጒሞማ፣ ታሪኽ ገፊሑ። ግን እሱ ሕጂ ቁሩብ እንታይ ዝኾነ እዩ፣ ነቲ ሽዑ ዝነበረ ወለዶ ዝገልጽ እዩ። ንኣብነት ደይርደአና ኣብዚ ዘመን እዚ ኣሎ ማለት፣ ንዓይ እኳ ደሓን ርደአኒ እዩ፣ ገለ ግን ዘይርደአ ኣሎ። ንኣብነት እንታይ ኣሎ፣ ትርጉም ናብ ትግርኛ ከተምጽኦሎስ ብቕልል ዝበለ 2000 ዝተጻሕፈ፣ 1992 ዝተጻሕፈ ማለት እዩ። እቲ ቨርዥን እዩ ዝፈላለ እምበር ሓደ ዓይነት እዩ። እቲ ኣተራጉማ ግን ፍልልይ ኣሎ። ሕጂ ንኣብነት ሓንቲ ዳዊት ከኣስ እንታይ ክገብር ኣተወ ይብል፣ ክዳኑ እግሩ ክኸድን ኣተወ ይብለና። ኣብቲ ሓድሽ፣ ኣብቲ መጀመርታ ማለት እዩ። እንታይ ትብሎ ሕጂ እዚ? እግሩ ክኸድን ኣተወ ደኣ እንታይ እዩ? ንጹር እዩ ማለት። ኣብቲ ሓድሽ ኪዳን ግን፣ ኣብዚ ሓድሽ ዝተጻሕፈ ግን ይትርጉሞ ጽቡቅ ገይሩ ግልጽ ኣብሎ ማለት እዩ። ከምኡ ዓይነት ኣሎ። ንኣብነት እዚ ሕልፍኝ ገለ ዝብል ኣሎ። ሕልፍኝ እንታይ እዩ? ነቲ ሕጂ ዘሎ ማለት እዩ። ሕልፍኝ ዳኒ ትፈልጦ? ከምኡ ሕጂ ብኸምኡ እዩ እቲ ደሓረይ ዝተጻሕፈ ኮይኑ ማለት እዩ። እምበር ከምዚ ካልእ ቃላት ገለስ ኣይኮነን። እቲ ትግርኛ ግን እንታይ ይበሃል? ሕጂ ኣብኡ ኮይና እንድሕር ኣንቢብናያ፣ ኣብኡ ኮይና እንድሕር ኣንቢብናያ እንታይ ትብል? ከርእየኩም እየ ሰላም ደሓን። ኣብኡ ብዙሕ ትገልጻ ማለት እዩ፣ ጽቡቅ ጌራ ትገልጻ። ሕጂ ሓንሳ ሓንሳ እቲ መጽሓፍ ቅዱስ እንታይ ዝመስለካ ካልእ መጽሓፍ ቅዱስ ግን the same ኮይኑ ነዚ ወለዶ እዚ ዝኸውን ብቕልል ዝበለ ትግርኛ ማለት እዩ። እንታይ ትብል ማለት እዩ? ካብ 18 እንድሕር ኣንቢብና፣ ኣዒንቲ ልቦኹም በሪሁ ናይቲ ዝጸውዓኩም ተስፋ እንታይ ከም ዝኾነ ምእንቲ ክትፈልጡ፣ እቲ ንኣመንቲ ዘተስፈዎም ናይቲ ክቡር ርስቲ ሃብቲ እንታይ ከም ዝኾነ ምእንቲ ክትግንዘቡ እጽሊ ኣለኹ። ኣባና ኣብቶም እንኣምን ከኣ እቲ ክግመት ዘይከኣል ዕቤት ሓይሉ እንታይ ከም ዝኾነ ምእንቲ ክትፈልጡ እጽሊ ኣለኹ። እዚ ኣባና ዝሰርሕ ዘሎ ሓይሉ ከኣ፣ ራእይዋ እዚኣ ሕጂ ደስ ትብለኒ ኣነ። እዚ ኣባና ዝሰርሕ ዘሎ ሓይሉ ከኣ እቲ ንክርስቶስ ካብ ሙታት ዘተንስኦን ኣብ ሰማያት ኣብ የማኑ ዘቐመጠሉን ሓይሊ እዩ። ኣብዛ ዓለም እዚኣ ጥራይ ዘይኮነስ ኣብታ ትመጽእ እውን ኣብ ልዕሊ ግዝኣትን ስልጣን ሓይልን ምልክን ሸይሙ ኣብ ልዕሊ ኩሉ ዝስመ ስም ሃቦ። ንዘሎ ኸኣ ኣብ ትሕቲ ኣእጋሩ ኣግዝኦ። ርእሲ ቤተ ክርስቲያን ገይሩ ኸኣ ኣብ ልዕሊ ኩሉ ሾሞ። ንሳ ኣካሉ እያ፣ ናይቲ ንኹሉ ብኹሉ መንገዲ ዝመልአት ምልኣቱ ኸኣ እያ። ሕጂ ኣነ ዓይነ እያ ደስ ኢላትኒ። እቲ ንክርስቶስ ካብ ሙታት ዘተንስኦ ኣብ ሰማያት ኣብ የማኑ ዘቐመጦ ሓይሊ እዩ። እቲ ሓይሊ እሱ፣ እቲ ሓይሊ እዚ ኣየናይ? ንክርስቶስ ካብ ሙታት፣ ኣብ ካልእ እኳ ግልጺ ገይርዎ ኣሎ። ኣብዚ ዘይኮነስ ኣብ ካልእ ደሓን ከንበርኩ እየ። ኣብዚ ግን ተሻናኺራ እያ ዘላ፣ ኣብቲ 19 እንድሕር ኮይና፣ ኣብዛ ናይ ቅድም ድሕሪና ግን ብዙሕ ትፍልልይስ ኣሎ ኣብዚ ማለት። ሕጂ ንክርስቶስ ዘተንስኦ፣ ካብ ሙታት ዘተንስኦ ሓይሊ፣ ንሱሲ እንታይ ኣሎ? ክትፈልጥዎ ይደሊ ኣለኹ ኢሉ። ንዕኡ ንክትፈልጦ ትጽሊ ኣለኹ። ንክርስቶስ ዘተንስኦ ብኡ ከም ተመልኣኹም፣ ኣብኡ ከም ደሓረ ኣብ ቆሎሴ ከም ዝበሎ ማለት። ይርደኩም ኣሎ እቲ ሓሳብ። ኣብዚኣ ግን ድሕሪና ቁሩብ እንታይ ሕውስ ኢላ ስለ ዘላ፣ ብዙሕ፣ ኣምላኽ ንክርስቶስ ካብ ሙታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እውን እምበር፣ ኣብዚ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመት፣ ስልጣን፣ ሓይሊ፣ ጎይትነት ዝስመ ዘበለ ስም ምስ ኣረሶ፣ ነቲ ሕልፊ ዘሎ ዓቢ ሓይሊ ኣባና እንኣምን ዘለና፣ ከም ስልጣን ሓይሉ፣ ራእያች፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ጥራይ ኢሉ። እዚ ግን፣ ኣብቲ ግን እንታይ ኢሉ? ንክርስቶስ ካብ ሙታት ዘተንስኦ መንፈስ፣ እቲ መንፈስ ማለት እዩ። ንዑስ ክትፈልጥዎ ደሊ፣ እቲ ሓይልስ ክትፈልጥዎ ደሊ። ሕጂ ኣብዚ ክልተ ነገር ክንርኢ ንኽእል ኢና። ሓደ፣ ፍልጠት ኣብዚኣ ጠቒሱ ኣሎ፣ ሓንታ ምእማን። ክልቲኤን እየን ዝሰርሓ ማለት። ክልቲኤን ከኣ ናተን ስእሊ ከኣ ብግብረ ሃዋርያት ንርእየን ኢና ማለት እዩ። ናተን እንድሕር ርኢናየን ሲ ኣብቲ ኣክት ስለ ዝኾነ፣ ዝረአ ስለ ዝኾነ ኣብ ግብረ ሃዋርያት ትርእዮ ኢኻ ማለት እዩ። ንኣብነት፣ እንድሕር ርኢና፣ እቲ ምእማን ዝብል ምስ እምነት እዩ ዝተኣሳሰር። ሓይሊ ምስ እምነት እዩ ዝተኣሳሰር። ሓይሊ ኣለኒ ኢሉ ዝኣመነ ይሰርሐሉ እዩ። ሓይሊ ቅበለ ኢሉ ዝኣመነ ይሰርሐሉ እዩ። ሕጂ እቲ ጸገም እንታይ መስልኩም? ገንዘበይ ንኣብነት ኣብ ካርድ ኣለኒ፣ ኣሽሪፈ ከኣ ኣብ ጁባይ ኣቐምጦ እኽእል። ይብል ኣሎ። እቲ ሓደ ጁስ ኖ፣ ኖ፣ ግን፣ እቲ ሓይሊ ኣብ ጁባና እዩ ዘሎ ተበለ፣ እቲ ሓይሊ ኣብ ባንኪ እዩ ዘሎ ተበለ፣ ኖ ፕሮብሌም፣ ናትካ እዩ። ሕጂ ዝበዝሐ ሰብ ኣብዚ ፍልልይ ዘለዎ ኮይኑ ይስምዐኒ። ገሊኡ፣ ኖ፣ ኖ፣ ሓይሊ ተቐቢልና ኢና፣ ሓይሊ ምቕባል ኣየድልየናን እዩ ማለት ዝብል እኮ የለን። ብርግጽ ግን ከምኡ ዓይነት ኣረዳድኣ ዘለዎ ኣሎ። ትርድእ ኣሎ? ገሊኡ ኸኣ እንታይ ይብል? ኩሉ ግዜ ሓይሊ ክንቅበል የድልየና እዩ ዝብል ኣሎ ማለት እዩ። ስለዚ ኣብቲ ይኹን ኣብቲ ይኹን እቲ ሓይሊ ንክርስቶስ ዘተንስኦ ኣባኻ እንድሕር ኣሎ፣ ኦኬ፣ ይሄ ኣበይ ኣሎ እሞ? ግዛእ ኺድ። ሰልዲ ኣሎ ዶ? ኦ፣ ኪድ ብላዕ ስተ ማለት እዩ። እንድሕር ብእምነት ከምጽኤ፣ ሕጂ የድልየኒ ኣሎ ኢልካ ከይድካ ኣብ ባንክ ምውጻእ ወይ ከኣ ናብ ገንዘብ ብጥረ ምቕያርካ ናይቲ ሰብ ይኸውን ማለት እዩ። በቲ ኮይኑ በቲ ግን ብሽምካ እዩ። እዚ ዘሐጉሰካ ማለት እዩ። ኣብ ባንክ ኮነ ብሽምካ እዩ፣ እቲ ገንዘብ እውን ናትካ እዩ ማለት እዩ። መን ዝሃቦ? ጎይታ ዝሃበና ማለት እዩ። እሱ ግን ክትፈልጥዎ ይደሊ ኣለኹ እዩ ይብል ኣሎ። ሕጂ ምፍላጥ የድሊ፣ ካልኣ ምእማን የድሊ ማለት እዩ። ገለ ሕጂ ውሉድ ኣምላኽ ፈሊጡ ስልጣን ኣለኒ ኢሉ፣ ግን ብዘይ ሓይሊ ክመላለስ ይኽእል እዩ ማለት እዩ። ሕጂ እሱ እዩ ዘደናግር ኢለ ኣነ ድሓስብ። ምኽንያቱ እቲ ስልጣን፣ ናይ ውልድነት ስልጣን ኣለና፣ ኖ ፕሮብለም። ሰይጣን ዋላ ሓንቲ ክገብረና ኣይክእልን። ብፍላይ እዚ ከማን እምነት የድልዮ ብርግጽ። ግን ብዙሕ ግዜ እንድሕር ሪኢኹም እዞም ናይ ኣብዚ ዓዲ እንድሕር ሪኢና፣ መብዛሕትኡ ግዜ ነዛ ኮልትስ ከምዚኣ ገይሮም እዮም ዝኸዱ። መዓስ እዮም ዝጥቀሙላ? ካብ ስልጣን ወጻኢ ወይ ካብ ሕጊ ወጻኢ ክትገብር ምስ ጀመርካ ኢኻ ትጥቀመላ እምበር፣ ኩሉ ግዜ በቲ ስልጣን ትእዘዝ ኢኻ ማለት እዩ። ኦይ፣ ፖሊስ እዩ፣ ገለ ገለ ትብል። እንድሕር ዘይሕጋዊ ነገር ክግበር ጀሚሩ ግን ሓይሊ ትጥቀም ማለት እዩ። ስለዚ እዚ እዩ ንኣማኒ ሓይሊ ዘድልዮ። ዝኾነ ነገር ዘይሕጋዊ ነገር ክኸውን ከሎ ሓይሊ የድልየካ። That's why ጳውሎስ ሕጂ ተጠቂሙሉ እንድሕር ሪኢኹም፣ በቃ ብሓይሊ ዶ ክመጸኩም፣ ብበትሪ ዶ ክመጸኩም ዝብል ከምኡ እዩ ማለት እዩ። ሕጂ ሓይሊ የድልየካ እዩ ብርግጽ ኣብ ዝኾነ እዋን። ገሊኡ ግን ስልጣን ግን እንታይ እዩ? ዋላ ትራፊክ ስንዮ ከሎ እንታይ ይበሃሉ ክትእዘዞ ትኽእል ኢኻ። ትራፊክ ስለ ዝኾነ ጥራይ ማለት እቲ ስልጣን ሲ ይዛረብ እዩ ማለት እዩ። ኣብ ሓይሊ ምስ መጻኻ ግን፣ ኣብ ቅልስ ምስ መጻኻ ግን፣ ሓይሊ ዝተዓጠቐ ወይ ከዓ ሓይሊ ዘለዎ ሰብ እንድሕር ኮይንካ ግን ፍልልይ ተምጽእ ኢኻ ማለት እዩ። ስለዚ እዚ ሓይሊ እዚ ከምቲ ዝበልኩኹም ስትረንግዝ ኣይኮነን፣ ፓወር እዩ ኢልዎ ዘሎ፣ ወይ ዱናሚስ፣ ከምቲ ኣንቶኒ ዲናሞ ዝበልናዮ እሱ እዩ ማለት እዩ። እታ ካልኣይቲ፣ ንኣብነት ኣመንቲ ኮይኖም ሕጂ ክሳብ ጀሆቫ ዘደናግሮም እንታይ ድዩ? ሓይሊ ኣምላኽን መንፈስ ኣምላኽን ፍልልይ ክሳብ መንፈስ ቅዱስ መብዛሕትኡ ግዜ ብሓይሊ ስለ ዝግለጽ እንታይ ይመስሎም? ሓይሊ እዩ፣ ሓይሊ እዩ መንፈስ ቅዱስ፣ ፐርሰን ኣይኮነ፣ ኣካል ኣይኮነን ይብሉ ምሽ? ሕጂ ካብ ዝተላዕለ እዩ መብዛሕትኡ ግዜ ምስ ሓይሉ ስለ ዝግለጽ መንፈስ ቅዱስ። ንኣብነት ሕጂ ንዓና እውን ክርደአናስ ኣገዳሲ እዩ። ምስ ጸለየሎም ጳውሎስ ነቶም ዝረኸቦም ናይ መን ጥራይ ዝኣምኑ? ናይ ዮሃንስ ጥምቀት ጥራይ ዝኣምኑ ምስ ጸለየሎም ከም ዘሎ ከማን ኣይንፈልጥን ኢና። ሕጂ ፍልጠት ተገድሰካ እዩ ማለት እዩ። ፍልጠትካ ምናልባት ናይ ምሽም ሪኮመንድ ክገብረኩም እኽእል እየ። ሎሚ ናብ ካልኦት ምኻድ ኣየድልየካ እዩ። ኩላና ክንጽሕፍ ኢና። ኣሜን፣ ኣሜን። ኣብኡስ ፍልጠት እንታይ ኢሉስ ዘርዚርዎ ኣሎ። ፍልጠት እንታይ ዓይነት ፍልጠት፣ ብዙሕ ዓይነት ፍልጠት ኣሎ። ሕጂ እቲ ፍልጠት ኢንፎርሜሽን ምርካብ ኣሎ ብርግጽ። ሕጂ ከም ዘሎ ከማን ኣይንፈልጥን ኢና ኢሎም ማለት እዩ። ዋ፣ ኣመንቲ እኮ እዮም። ኣመንቲ። ሕጂ ፍልጠት የድልየካ እዩ። ሕጂ እዚኣ ክትፈልጥዎስ ብድሕሪኡ ግን ምስ ጸለየሎም ግን እንታይ ተመልኡ? መንፈስ ተመልኡ፣ ሓይሊ ተመልኡ። ብልሳን ከዓ ክዛረቡ። ሕጂ ፍረ እዩ። መብዛሕትኡ ግዜ ሓይሊ ምስ መጸ ፍረ ናቱ እዩ ማለት እዩ። ስለዚ እንታይ የድልየና? ፍልጠት የድልየና እዩ። ፍልጠት እንድሕር ደየለ፣ ሕጂ እንታይ የደናግር ማለት እዩ? መብዛሕትኡ ግዜ ድሕሪ ጥምቀት ዶ ቅድሚ ጥምቀት ገለ ዝብል እሱ ናይቲ ፐርሰን ጉዳይ እዩ። ብዝኣመነ ሰብ፣ ብዝተረድኦ፣ ብዝፈለጦ፣ ንኣብነት መጀመርታ ንኽኣምን ፍልጠት ክረክብ ኣሎ። ተዘይፈሊጥካ እሞ እንታይ ኢኻ ክትኣምን? ሓቀይ? ቅሩብሲ ኢንፎርሜሽን ክትረክብ ኣለካ። ስለዚ ቀጥታ ኣውቶማቲካሊ ሽዖም እሶም ምስ ጸለየሎም ሓይሊ ተመሊኦም ማለት እዩ። ስለዚ እንታይ የድልየካ? ፍልጠት የድልየካ እዩ። እምነት ከኣ ብጣዕሚ ኣገዳሲ። እምነት ኣብ ሓይሊ ኣምላኽ፣ ንኣብነት እንታይ ክንርኢ ንኽእል ናይ እምነት እንድሕር ርኢና፣ ምስ ነገሮም ነቶም ኣብ ግብረ ሃዋርያት 10 ድዩ ዘሎ? ካብኡ እየ ከምፀልኩም ዝኽእል። ናይቲ ሮማዊ ናቱ እንታይ ኢሉ ኣኪቡ ምስ ኣምፅኦም፣ ሓደ ግዜ እውን ኣብዚ ሼር ጌርና ነርና። እንታይ ኢሉ? ኩሉ ቤተሰቡ ኣኪቡ ምስ መፀ፣ በቃ እሶም ከዓ ኣይፈልጡን እዮም። መንፈስ ቅዱስ ደሓር ግን ምስ ተመልኡ እንታይ ኢሉ? ኣብቶም ዝሰምዑ ዘበሉ ኩሉ እንታይ ገይሩ? መንፈስ ወረደ ይብል። ሪኦም? እምነት እዩ እዚ ሕጂ። ብዝኣመነ ይኾነሉ ማለት እዩ። ካልኣይ ከዓ እንታይ ኢሉ ኣሎ? ጳውሎስ እውን ምዕራፍ 2፣ ጴጥሮስ እውን ምዕራፍ 2 ግብረ ሃዋርያት ከይድና እንድሕር ርኢናዮ፣ እንታይ ኢሉ? ተጠመቑ እሞ ሽዑ እንታይ ክትገብሩ? ወይ ውህበት መንፈስ ቅዱስ፣ ጊፍት ኦፍ ኢሉ ኣሎ ማለት፣ ውህበት መንፈስ ቅዱስ ክትቅበሉ ኢኹም ይብል ማለት እዩ። ሪኦም? ምስ ኣመንኩምስ ክትቅበሉ ኢኹም ይብል። ሕጂ ሓደ ስርዓት እንድሕር ኣትሒዝካዮ፣ ኩሉ ግዜ ፍረ ኣይትረኽበሉን ኢኻ። ከምዚ ድሕሪ ጥምቀት እዩ፣ ድሕሪ እምነት እዩ፣ ገለ ገለ ድብል እንድሕር ኮንካ፣ ብዙሕ ግዜ እንታይ ይበሃል እዩ? ከምዚ ፎርማሊቲ ስለ ተውፅኦም ዘለኻ ብዙሕ ከይርደአካ ይኽእል እዩ። ቀጥታ ግን ምስቲ ሰብ ይተኣሳሰር። ንዓይ ንኣብነት እንድሕር ኣብዛ እዋን እዚ ሓይሊ የድልየኒ እንድሕር ኮይኑ፣ በቃ ኣምላኽ ወላ ሓንቲ ስርዓት ሰብ ኣየድልዮን እዩ ማለት እዩ። ንዝኣመነ ይኾነሉ እዩ። ሓይሊ ክቕበል፣ መንፈስ ክቕበል፣ ካልእ ክቕበል ማለት እዩ። ሕጂ እምነት ብጣዕሚ ኣገዳሲ እዩ፣ ሓይሊ ኣምላኽ ንክንቅበል ማለት እዩ። ስለዚ እዚ ሓይሊ እዚ ብርግጽ ብክርስቶስ የሱስ ኣብ ውሽጥና ኣሎ። ከምቲ ዓንተይ ዝበልና ኣብ ውሽጥና ኣሎ ዝብል እንታይ የድሊ? ሬቪል የድልዮ፣ ምግላጽ የድልዮ፣ ምሽራፍ የድልዮ፣ እንታይ ይበሃል የድልዮ። ንምንታይ ይጠቅም እንድሕር ኢልና እዚ ነገር እዚ፣ ንኣብነት ኣብዚ ኣነ ቀጥታ ዝመረጽኩሉ እንታይ እዩ? እዚ እዋን እዚ ወንጌል ንሰብከሉ ዘለና እዋን እዩ ማለት እዩ። ሕጂ ኢሉ ጳውሎስ ከኣ እቲ ንሕና እንሰብኮ ቃል እንታይ ኢሉ? ብዘረባ ጥራይ፣ ብቃል ጥራይ ኣይኮነን፣ ብሓይልን ብብዙሕ ምርዳእን፣ እንታይ ብምንቅጥቃጥን ይመጽእ ምሽ ኢሉ? ሓይሊ የድልዮ ማለት እዩ። ዕድል ትረክብ፣ ንዓ ጸልየለ ይብለካ። ወላ ሓንቲ ፍልልይ እንድሕር ደይገበረ ሓይሊ የድልየካ ማለት እዩ። ስለዚ ኩሉ ግዜ ጎይታ ሓይሊ ክሃበና፣ ካብ ወጸና ሓይሊ ሃበና ኢልካ ክትጽሊ የድሊ እዩ ማለት። ኣነ ሕጂ ይጽሊ ኣለኹ። ምኽንያቱ ወጺኻ ባዕልኻ ተጸናኒዕካ ክትከይድ ኣይድልን። ምኽንያቱስ ኣምላኽ ምስቲ ቃል እንታይ ይገብሮ? ዝስዕብ ተኣምራት ሓይሊ ሃቦም እዩ ድብል፣ ወይ ከዓ እቲ ቃል ኣጽንዖ እዩ ድብል ማለት እዩ። ሕጂ እዚ ነገር እዚ ምእንታን ክንሓስብ እየ ኣነ ነዚ ምጽኦ። ኩሉ ግዜ ሓይልስ የድልየና እዩ። ኣሜን። ሓይሊ ኣብ ዝኾነ ሰዓት ክንምላእ የድልየና እዩ። ኣሜን። ኣብዚ እዋን እዚ ከዓ ብፍላይ ስለ ንወጽእ ዘለና ብሓይሊ ክንሰብኽ፣ ፍሪኡ ከዓ ትሪኦ ኢኻ። ንኣብነት፣ ጴጥሮስ ክዛረብ ከሎስ እንታይ ኮይኖም? ልቦም ተረትዖም። ናይ ሓይሊ ምልክት እኳ እዩ። ክውጭጩ ኣየድልዮም። ሓይሊ እኳ ብኸምኡ ኣይኮነን ጥራይ ዝግለጽ። እንታይ ደኣ? እቲ ተሪር ዝኾነ ልቦም ሲ፣ እቲ ከውሒ ዝኾነ ልብስ እንታይ ይኸውን ኣሎ? ይርታዕ ኣሎ፣ ይስበር ኣሎ ማለት እዩ። እዚ ቃል እዚ እዩ ማለት እዩ። ዝተመልአ እዩ እዚ ኸዓ ማለት እዩ። ብመንፈስ ዝተመልአ፣ ብሓይሊ ዝተመልአ ከድምዕ ይኽእል እዩ ማለት እዩ። ሕጂ ንኸምኡ እዩ እቲ ሓሳብ ማለት እዩ። ሓደ ግዜ ደቂ መዛሙርቲ ንጎይታ የሱስ ክርስቶስ፣ ማለት ከምኡ ኢሎም 24፣ ሉቃስ ከይድና እንተርኢና፣ "ሓይሊ ከይተቐበልኩም ከይትወጹ፣ ሽዑ ግን መሰኻኽረይ ክትኮኑ ኢኹም" ምስ በሎም ይጸባበዩ ነይሮም። ስለምንታይ ከምኡ እንድሕር ኢልና፣ ንኣብነት ናይ በዓል ጴጥሮስ፣ ናይቶም ካልኦት እንድሕር ርኢና፣ መብዛሕትኡ ግዜ እንታይ ኢፌክቲቭ ዝኾነ ኣገልግሎት ኣይነበሮምን። ዋላ ፍቓድ ኣምላኽ ይንበር እምበር፣ ኣምላኽ ወይ ጎይታ ይፈልጥ ነይሩ እዩ። እንታይ ሓይሊ ምስ ዝመጽእ ግን ካልኦት ሰባት ከም ዝኾኑ ይፈልጥ እዩ። ስለዚ ኣቲ ቅድምን ድሕርን ፍልልይ ኣለዎ፣ ንሪኦ ኢና ማለት እዩ። ብስልጣን፣ ስልጣን ሂቦም ይኸዱ ነይሮም። ገለ ከማን ኣብ ገለ እዋን እንታይ ደኣ ንሕና ደየውጸናዮ ዝበሉ ኣለዉ ማለት እዩ። ሕጂ ድሕሪኡ ግን ድሕሪ ኢና ዋላ ፍልልይ ገይሮም እቶም ሰባት ከማን። ሓደ ግዜ መን ሽሙ ፊልጶስ ንብምልኦም ሰቢኹ፣ ንብምልኦም በቃ ናብ ጎይታ ኣምጽኡ፣ ኣብ ሰማርያ ማለት እዩ። ነቲ ስምዖን ጠንቋሊ ግን ዋላ ሓንቲ ክገብሮ ኣይከኣሎን። ዮሃንስን ጴጥሮስን ምስ መጹ ግን ካልእ ነገር ተለዊጡ ማለት እዩ። ራይት? ኣብቶም ሰባት ከኣ ፍልልይ የምጽእ ማለት እዩ። እቲ ፍልልይ። ሕጂ እዚ ክንርድኦ ኣለና። ኣነ ከምኡ ኣምን እየ ሓቂ ዘረባ። ሓይሊ ፍልልይ ኣለዎ ኩሉ ግዜ። ናይ ሓይሊ ነገር ፍልልይ ኣለዎ። ሰብ ከም መጠን ዝኣመኖ፣ ከም መጠን ምስ ጎይታ ግዜ ዝሃበ፣ ከም መጠን ቃሉ ኣብ ልቡ እንታይ ይበሃል? ፍልልይ የምጽእ እዩ ማለት እዩ። ኣሜን። ተዘይኮይኑ ማለት ሓንሳብ ሓንሳብ እንታይ ይመስለካ? ኩላና ሓይሊ ኣለና ክንብል ንኽእል ኢና፣ ግን ኣብቲ ሪዛልት እዩ እቲ ፍልልይ። ሪዛልት ማለት እዩ። ግን እዚ ማለት ግን፣ ንዓና ንስምዖን ኣይጠቐመን። ንሰብ ከደንቆ ወይ ከዓ ከስተንክሮ እዩ ደልዩ። ንኸምኡ ኢልካ እሞ ትትረፍ ማለት እዩ። ኣነ የማኽረኩም ይትረፍ ከምኡስ። ሳይሞን ንስምዖንስ ኣይጠቐሞን ማለት እዩ። ስምዖን ጠንቋልስ እንታይ ይገብር? ነቲ ሰብ ከስተንክሮ እዩ በቃ ደልዩ። ዋው፣ በቃ ኣቐዲሙ እውን ከምኡ ኢሎም። እዚ በቃ ሓይሊ ኣምላኽ ኢሎም እዮም ከ ደኣምኑ ነይሮም። ሕጂ ከዓ መሊሶም ከዓ ሃባ ኢሎም ጴጥሮስ ማለት እዩ። ኢልዎ ማለት ጴጥሮስ ብገንዘብ ክዕድጎ ሓሲብ ማለት። ንምንታይ ንዝብል ሕቶ እንድሕር ኬድና ከስተንክር በቃ። ምስትንካር እዩ እቲ ሓሳብ። ስለዚ እዚ እውን ኣገዳሲ እዩ። ንፈልጦ ኣለና ማለት ባላንስ ጌርካ ክትከይድ ጽቡቕ እዩ። ንምንታይ እሞ ሓይሊ ኣምላኽ? ንምንታይ ኢኻ እሞ ገለ ሰብ ንኸሰስተንክር እንድሕር ኮይኑ ማጂክ እዩ፣ ማጂክ እዩ ዝኸውን ማለት እዩ። ንምድሓን እንድሕር ኮይኑ ግን ጽቡቕ። ንምድሓን ሰብ፣ ከምኡ ኢሎም ጸልዮም በቃ፣ እዚ ንፈራርሑና ዘለዉ ሲ፣ ምዕራፍ 5 ድዩ ምዕራፍ 4 እዩ ዘሎ? ኣፈራርሑና ኣለዉ እሞ እንታይ ይግበር? ጎይታ ስምዓና ምስ በሉ፣ ነታ ቤትኻ ብህቦብላን ብንፋስን እንታይ ገይሩ መልኣ። ሽዑ እንታይ ገበሩ? ብትብዓት ቃል ኣምላኽ ተዛረቡ ይብለና ማለት እዩ። ስለዚ እዚ ዕላማ እዩ ማለት እዩ። ምኽንያቱ እታ ጥቕሲ እውን ጠቒሶም እዮም። ኣህዛብ እንታይ ይገብሩ ኣለዉ? ጫውጫው ይብሉ ኣለዉ። ንዓኻ ክትተሓባበሩ መንግስትን እንታይ ይባል? ንግስትን ኣህዛብን እንታይ ይገብሩ? ሓቢሮም ንወድኻ ክተሃላለኽዎ እንዳበሉ እዮም ጸልዮም። ስለዚ እቲ ዕላማ ወሳኒ እዩ ማለት እዩ። ሕጂ ንሕና ኸዓ ዕላማና እንድሕር ፐርፐስ ሓደ እንድሕር ኮይኑ ጎይታ ክጥቀመና ይኽእል። ኣሜን። ስለዚ ኣብታ መወዳእታ እንዳተጸባበዩ ከለዉ መንፈስ ኣብ ነፍሲ ወከፎም ወረደ እዩ ዝብል። ስለዚ ብድሕሪኡ ስልጣን ክህቦም ከሎ፣ ኪዱ ክብሎም ከሎ እንታይ ማለት እዩ? ነፍሲ ወከፍኩም ማለት እዩ። እታ ቤተክርስትያን እያ ጥራይ ኣይኮነን። ነፍሲ ወከፍኩም እንታይ ኩኑ? ደቂ መዛሙርቲ ግበሩ እዩ ዝብል ማለት እዩ። ከምኡ እዩ ደስምዕ። ነፍሲ ወከፍኩም ሲ ምስክር ኮይንኩም ሲ ደቂ መዛሙርቲ ግበሩ። ንባዕልኹም ደቂ መዛሙርቲ ኮይንኩም ንካልኦት ከ ደቂ መዛሙርቲ ግበሩ ኢሉ ማለት እዩ። ስለዚ እንታይ ክብል ደልየ? ምናልባት ነዚ ሓይሊ እዚ ዘድልዮ ብዙሕ ኣነ ክራይቴርያ ከቐምጥ ኣይክእልን፣ ግን ሓደ ሓደ ካብ እንታይ ይበሃል? ኢሳያስ ምዕራፍ 4 ነቲ ድኹም ሓይሊ ነቲ ስኑፍ ብርታዐ ይህብ ዝብል እንታይ እዩ? ነቶም ንኣምላኽ ዝጽበዩ እዩ። ዝጽበዩ ማለት ዝጠባበቑ ድዩ ብኣምሓርኛ ዘሎ? ዝጽበዩ። ይጽበዩ ነይሮም እሶም፣ ምሽ? ሓንሳብ ተስፋ ትቖርጽ ኢኻ። ምሽ በቃ ሎማዓንትስ ገለ። ድንገት ግን እግዚኣብሔር ብእምነት ገለ ዳልካ ከላ ሓይልኻ ካልእ ክገብሮ ክእል እዩ ማለት እዩ። ሓይልኻ ይልውጦ፣ ካልእ ትኸውን ማለት እዩ። ነቲ ቃሉ ስለ ትኣምን ዘለኻ። እዚ ሓደ እንታይ ይበሃል እዩ? ተስፋ ንኸይንቆርጽ ዝሕግዝ እዩ ማለት እዩ። ኩሉ ግዜ ሓይሊ ኣምላኽ ክትጸባበ፣ ክትጸባበ፣ ክትጸባበ ከለኻ ይተንስእ። ዲናሞ እዩ እዚ ማለት እዩ። ምኽንያቱ እንድሕር ከይድና ኣንቢብና ብምንታይ ንፈልጣ ዲና? ከምታ ናይታ ቡምባ እንድሕር ሓሲብናዮ ማለት ንላዕሊ ይኸዱ እዮም ኢሉ። ከይድና ኢሳያስ 40። 29። እቶም ካብ 31፣ እቶም ንእግዚኣብሔር ዝጽበዩ ግን ሓይሎም ይሕደስ፣ ከም ንስሩ በኽናፍ ይድይቡ። ርኣ፣ ዘደይብ እዩ ማለት እዩ፣ ዘበርትዕ እዩ ማለት እዩ። ሕጂ ብኸምኡ ኢኻ ትፈልጦ እቲ እንብሎ ዘለና ሓይሊ ኣምላኽ ምዃኑ ማለት እዩ። ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን እዩ በቃ። ዘይምድካምሲ ይገርም እዩ፣ ሓይሊ ኣምላኽ የድሊ ማለት እዩ። ዝገርመኩም ነገር ኣብ ካልኣይ ጴጥሮስ ዋላ ነዚ ዘለናዮ ዘመን ዝገልጽ ኣሎ ማለት እዩ። ካልኣይ ጴጥሮስ እንድሕር ከይና ርኢናዮ፣ ፍቕዲ 1 ኣብ ቁጽሪ 3 እንታይ ኢሉ? እቲ ፍልጠት ክብሩን ደግነቱን ጸዋዕና ኣምላኻዊ ሓይሉ። እዚኣ እውን ከማይ እያ ማለት ፓወር እያ ማለት። እንታይ ኣምላኻዊ ሓይሉ ንህይወትን ንፍርሃት እግዚኣብሔር ዝኸውን ኩሉ ካብ ዝህበና እዩ። ኣብ ፍቕዲ 1 እውን እንተኸይድና ምዕራፍ ቀዳማይ ጴጥሮስ ከይድና እንተሪእናዮ እውን ካብ ቁጽሪ 5 እንድሕር ርኢና፣ ቀዳማይ ጴጥሮስ ምዕራፍ 1 ፍቕዲ 5፣ ንስኻትኩም ብሓይሊ ኣምላኽ ብእምነት፣ እዮም እዚኦም ሕጂ ተኣሳሰር፣ ብሓይሊ ኣምላኽ ብእምነት ነቲ ዳሕራይ ዘመን ክገሃድ ዘለዎ ተዳለወ ምድሓን ተሓሊኹም ኣለኹም። ሓይሊ ኣምላኽ ከዓ ይሕልወካ እዩ ማለት እዩ። ብእምነት እንድሕር ሒዝካዮ ይሕልወካ እዩ። ምኽንያቱ ፈንጺጉ እዩ ዘውጸካ ማለት እዩ። ተፈቲኑ ምስ ጎይታ የሱስ ክርስቶስ ምስ ተፈተነ፣ ምስ ተፈተነ፣ ምስ ተፈተነ ኪድ ምስ በሎም ዲያብሎስ እንድሕር ርኢናዮ ምዕራፍ 4 ድዩ ዘሎ ሉቃስ እንታይ ኢሉ? ብሓይሊ መንፈስ ቅዱስ ከኣ ናብ ገሊላ ተመልሰ ኢሉ። ብሓይሊ መንፈስ ቅዱስ ተመልሰ። ሕጂ እንታይ እቲ ሓይሊ እንታይ ይገብረካ እዩ? ይምንዝዐካ እዩ። ስለዚ ኩሉ ግዜ ኣብ ሓይልስ ክትመላለስ ኣለካ ማለት እዩ። መቸም ናይዚ ናይ እምነት መግለጺ እንታይ እዩ? ጸሎት እዩ፣ ምሽ? ወይ ኣብ ጸሎት ገለኻ ወሳኒ እዩ። ናይ ጸሎት ህይወት ዘለዎ ሰብ ሓይሊ ክምላእ ናይ እንዳጸለዩ ከለዉ፣ እንዳሓሰቡ ከለዉ እዩ ሓይሊ ዝምልኦ። እቲ ጸሎት ብዙሕ ዓይነት ኣሎ። ኣብ ወይን ኣትና ንቃል ኣምላኽ ምስትንታን ብጽሞና ክኸውን፣ ናይ ሜዲቴሽን ክኸውን ብዘየገድስ፣ ግን ምስ ኣምላኽ እንዳተሓሰብካ ከለኻ ሓይሊ ትምላእ ትኽእል ኢኻ ማለት እዩ። ንሎማዓንቲ እዚኣ ክለና ግን እዘን 10 ደቂቕ ክንጽልየለን ኢና። ኣሜን። እግዚኣብሔር ይመስገን። ኣሜን። እስከ በዚ ቃል ዝሓሰብና ኣሜን። እንታይ